ሃሌሉያ። መን ኣሎ፣ ኣበይ ኣሎ፣ ይዛረብ ተሎ ብግርማን ብኽብርን ንየሱስ ዝመስሎ መን ኣሎ? ሃሌሉያ። ፈሪሳውያን ሰዱቃውያን ክፍትንዎ መጺኦም ካብ ሰማይ ትእምርቲ ከርእዮም ለመንዎ። የሱስ ድማ ካብ ማይ ብሑቕ ፈሪሳውያን ሰዱቃውያን ተጠንቀቑን ተኣርነቡን በሎም። ንሳቶም ከኣ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይብሎም ሽዑ ኣስተውዓሉ። ጎይታ፣ ስለዚ ኣጋ ምሸት ነዕብየካ ኣለና። ሕጂ እውን ኣብ ማእከልና ስለ ዘለኻ እግዚኣብሔር፣ ምኽንያት ምእካብና ንስኻ ኢኻ። ንኽንእከብ ሓይሊ ዝሃብካና ንስኻ ኢኻ እግዚኣብሔር። ሕጂ ድማ ካብ ቃልካ ክትልእኸልና ነፍሲ ወከፍና ንዓኻ ደሊና መጺና ኣለና እሞ ብቃልካ እግዚኣብሔር ካብ ጉዳጉድና ክተውፅኣና፣ ጸልማትና ክትገፍፍ፣ ሕማምና ክትፍውስ፣ እግዚኣብሔር ንስኻ ክትሳገረና የዒንቲ ነፍሲ ወከፍና ናባኻ ይጥምት ኣለዋ። ብጎይታ ብኢየሱስ ክርስቶስ ስም ንስኻ ርዳእና። ጎይታ ንስኻ እሙን ኢኻ። ኣባኻ ንእመን ኣለና እግዚኣብሔር። ንስኻ ከውሕና ኢኻ፣ ንስኻ ፍልጠትና ኢኻ። እግዚኣብሔር ቃልካ ምሳኻ እዩ ዘሎ እሞ መሃረና። ብጎይታ ብኢየሱስ ክርስቶስ ስም እግዚኣብሔር ቃልካን መንፈስ ቃልካን ኣብ ማእኸልና ይፍሰስ። ንስኻ ይትከልከል እግዚኣብሔር። ወእግዚኣብሔር ብኢየሱስ ክርስቶስ ስም እዚ ቦታ እዚ ድሮ መንፈስካ መሊእዎ ስለ ዘሎ፣ ተቆጻጺርዎ ስለ ዘሎ እግዚኣብሔር፣ ኣብዚ ማእከልና እግዚኣብሔር ዝኾነ ይኹን ሓይሊ ጸልማት ክዓዪ ስለ ዘይክእል ነኽብረካ ኣለና። ጎይታ ብርሑቕ ኮይኖም እግዚኣብሔር መገድና ክጻብኡ፣ እግዚኣብሔር ናብራና ክሓላልኹ ዝፍትኑ ኩሎም ሓይሊ ጸልማታት እግዚኣብሔር ኣባና ስልጣን ስለ ዘይብሎም፣ ሎሚ ንግሆ ግን በቲ ዝሃብካና ቃል ብጎይታ ብኢየሱስ ክርስቶስ ስም ካብቲ ዝነበርዎ እኳ ነርሕቆም ኣለና እግዚኣብሔር። ብኢየሱስ ስም ዝሓዝዎ ኩሉ ነልቅቆም ኣለና። ብጎይታ ብኢየሱስ ክርስቶስ ስም ዝማረኽዎ ኩሉ ንማርኽ ኣለና። ብኢየሱስ ስም ንምንዝዖም ኣለና። ጎይታ ሕጂ ኸዓ ስለ ማእኸልና ዘሎ ህላውነትካ ተመስገን። ንቓልካ ምሳኻ ስለ ዘሎ እግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ተዛረበና እግዚኣብሔር ኣቦ፣ ኣቦ ብርሃናት ምምላስ ጸሎት ዘይብሉ ናይዚ ኩሉ ነገር ሚስጢር ንስኻ ኢኻ እሞ ኣምልኾና ዝግባእካ በይንኻ ስለ ዝኾንካ በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ ኣለና። ኣሜን። ንጎይታ እስከ ክብሪ ሃብዎ። ጎይታ ይባርኩም። እሺ፣ ጎይታ ይባረኽ። እግዚኣብሔር ይባርኩም። እንኳዕ ደሓን መጻኹም። ግዜ ምናልባት ሰላምታ ቅድሚ ምባለይ ገሸ ይቐኒ። ያው እግዚኣብሔር ይመስገን ብጸጋ ኣምላኽ ብጸሎትኩም ብኹሉ ናትኩም መንፈሳውን ብኹሉ ሞራላውን ደገፍኩም እግዚኣብሔር ይመስገን ደሓን ተመሊሰ ኣለኹ። ክብሪ ንኣምላኽ ይኹን። ኣብ ኬንያ ዘለዉ ኣሕዋት ኮነ ኣብ ኣዲስ ኣበባ ዘለዉ ኣሕዋት ሰላምታ ልኢኾምልኩም ኣለዉ እሞኒ እስከ ሰላምታ ሃብዎም። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረኽ። ሎማዓንቲ ዘካፍለኩም ቃል ኣብ ኬንያ እዩ እግዚኣብሔር ኣብ ልበይ ኣቐሚጥዎ፣ እቶም ማሕበር ኣካፊለዮም። ሎማዓንቲ ብዙሕ ሰብ ስለ ዝሪኦ እዚ ፕሮግራም ናህና ተጠቀምቲ ክኾኑ ምእንቲ በዚ ቴሌቪዥን ምእንቲ ክመሓላለፍ ከካፍለኩም እየ። ክብሪ ንኣምላኽ ይኹን። እታ ርእስቲ እንታይ እያ ትብል? ካብ ማይ ብሑቕ ፈሪሳውያን ተጠንቀቑ እያ ትብል። ኣብ ማቴዎስ 15 ዘሎ እየ ወሲደዮ ዘለኹ። ኣብኡ ካብ ማይ ብሑቕ ፈሪሳውያን ሰዱቃውያን ክፍትንዎ መጺኦም ካብ ሰማይ ትምህርቲ ከርእዮም ለመንዎ ብል። የሱስ ድማ ካብ ማይ ብሑቕ ፈሪሳውያን ሰዱቃውያን ተጠንቀቑን ተኣርነቡን በሎም። ንሳቶም ከኣ ካብ ትምህርቲ ፈሪሳውያንን ሰዱቃውያን ክእርነቡ እምበር ካብ ማይ ብሑቕ ፈሪሳውያንን ሰዱቃውያን ክእርነቡ ከም ዘይብሎም ሽዑ ኣስተውዓሉ ይብለና። እሺ፣ ጎይታ ይባረኽ። ቀስ እንዳበልኩ ክዝርዝሮ ክጅምር እየ፣ ክትከታተሉኒ ብምሕረት ኣምላኽ ጎይታ ክድግፈና እዩ። እምበኣር ኣብ መጽሓፍ ቅዱስና ጎይታ ናብ ምድሪ ምስ መጸ ብስጋ ማለት እዩ፣ ኣብ ማእከል ሰብ ክመላለስ ከሎ ሓጥኣን የፍቅር ነይሩ። ሓጥኣን ክሪኦም ከሎ የፍቅሮም እና ንሓጥኣን የፍቅሮም ነይሩ። መጽሓፍ ቅዱስ ምስኦም ይበልዕ ይሰቲ ከም ዝነበረ፣ ብኸምኡ ኸዓ ይኸስዎ ከም ዝነበሩ፣ ምስ ሓጥኣን ይበልዕን ይሰትን እናበሉ ይኸስዎ ከም ዝነበሩ ቃል ኣምላኽ ይነግረና እዩ። እምበኣር ጎይታ ሓጥኣን የፍቅር እዩ። ነገር ግን ጎይታ ሓደ ነገር ክጽመሞ ዘይከኣለ ኣዝዩ ዘሕዘኖ እንተ ደኣ እንታይ ርኢኹም? ማይ ብሑቕ ፈሪሳውያን ዝበሃል እዩ። ማይ ብሑቕ ፈሪሳውያን እንታይ ማለት ምዃኑ ትሕት ኢለ ክዝርዝር እየ። ፈሪሳውያን ሓደ ባህሪ ነይርዎም፣ ክሪኦም ከሎ ኩሉ መዓልቲ ጎይታ ይቃጸል እያ ነይሩ፣ ይጉህ ከም ዝነበረ ኣብታ ሓሳብ ንሪኦ ማለት እዩ። ኩሉ መዓልቲ ፈሪሳውያን ክተሃላለኽዎ ከለዉ ምስኦም ዳርጋ ንሳቶም ንኻልኦት ሓጥኣን ብምሉኦም ኣመናዝር በልዎም፣ ብዙሕ ሓጢኣት ዝሓልፉ እናፍቀሮም ከሎ፣ እዚኣቶም ግን ጎይታ ምስዚኣቶም ግን ኩሉ ሻዕ ክካትዕዎ፣ ክከራኸርዎ፣ ክጻረፍዎ ኣብ ከምኡ ከለዉ ኢና ንሪኦም። እምበኣር ፈሪሳውያን ዝበሃሉ ንእሽተይ ድሕሪ ባይታ እሞ ክነግረኩም፣ ጎይታ ብዛዕባ እንታይ ይዛረብ ከም ዘሎ ክንዛረበሉ ክንዝርዝሮ ክንፍትን ብምሕረት ኣምላኽ ማለት እዩ። ጎይታ ከም ዝረዳእና። እምበኣር ኣብ ኣይሁድ ሰለስተ ዓይነት እምነታት እዩ ነይሩ። እቶም ሓደ ኣብዚ ንሪኦም ኣለና ፈሪሳውያን ዝበሃሉ፣ እቶም ካልኣይ ከዓ ሰዱቃውያን ይበሃሉ፣ ካልኦም ከዓ ኢሰንስ ዝበሃሉ ነይሮም። ሰለስተ ዓይነት ሃይማኖት ይከፋፈሉ ነይሮም። ሰለስቲኦም እምነቶም ፍልይ ፍልይ ዘብሎም ኣለዎም። እዚኦም ሰዱቃውያን ዝበሃሉ ትንሳኤ ሙታን ኣይኣምኑን እዮም፣ መላእኽቲ ኣይኣምኑን እዮም። እዞም ሰዱቃውያን ግን ፈሪሳውያን ግን ትንሳኤ ሙታን ይኣምኑ እዮም፣ ብመላእኽቲ ይኣምኑ እዮም። እቶም ኢሰንስ ዝበሃሉ ከዓ ኣዝዮም መንፈሳውያን እዮም። ንኹሉ መንፈሳዊ ይገብርዎ ነይሮም። ኣጸቢቖም ንኹሉ ነገር መንፈሳዊ ዝገብርዎም። መጽሓፍ ቅዱስና ግን ብፍላይ ፈሪሳውያንን ሰዱቃውያንን ዝበሃሉ እዮም ምስ ጎይታ ክተሃላለኹ ከለዉ ቃል ኣምላኽ እንረኽቦ። እምበኣር እዞም ፈሪሳውያን ዝበሃሉ ብፍላይ ምስኣቶም ካብ ማይ ብሕቖም ክንሕሎ ከም ዝግብኣና፣ ንዓይ ንዓኻትኩም ሎሚ ከመይ ገይሩ ኣፌክት ከም ዝገብረና፣ መዓልታዊ ህይወትና ከመይ ክንከውን ከም ዝግብኣና ካብኡ ክንመሃር ኢና። እምበኣር መጀመርያ ሃዋርያት ካብ ማይ ብሑቕ ፈሪሳውያን ተጠንቀቑን ተኣርነቡን እንተበሎም፣ ካብ ቅጫ ካብ እንጀራ መሲልዎም፣ ምስኦም ከይትበልዑ ዝበሎም መሲልዎም፣ ዕዳጋ እውን ከይዶም ስለ ዝነበሩ ቅጫ ረሲዖም እንጀራ ከይዓደጉ ስለ ዝመፁ እንጌራ ስለ ዝረሳዕና ኢና ምስ በሉ ኣይፋልኩምን። ቅድሚኡ መዓልቲ ጎይታ ብዙሕ ትምህርትን ተኣምራትን ገይሩ ነይሩ። 5000 ዝኾኑ ሰብኡት ጥራይ ዝርከብዎም ብክልተ ዓሳን ሓሙሽተ እንጌራን መግቢ ገይሩ 12 መሶብ ከም ዝተረፈ ብዙሕ ፈውሲ ገይሩ ስለ ዝነበረ ከመይ ድዩ ኮይኑ ትማሊ ኣይትዝክርዎን ዲኹም ኢልዎም። ሽዑ እንታይ ኢልዎም? እምበኣር ጎይታ የሱስ ባዕሉ እንድሕር ቃል ኣምላኽ ርኢናዮ ባዕሉ ጎይታ የሱስ ኣብ እንዳ ፈሪሳውያን ከይዱ በሊዑ ይፈልጥ እዩ። ስምዖን ዝበሃል ፈሪሳዊ ንኣብነት ኣብ ሉቃስ 7 ምዕራፍ ቁጽሪ 37 ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ። ናብ ቤት እቲ ፈሪሳዊ ኣትዩ ኸዓ ኣብ መኣዲ ተቐመጠ። ጎይታ ኣብ መኣዲ ፈሪሳውያን ኣይትቀመጡ፣ ምስኦም ኣይትብልዑ ኣይኮነን ዝብል ዘሎ። ነገር ግን ጎይታ ዘስምረሉ ዘሎ እንታይ እንተ ኢልኩም፣ ካብ ማይ ብሑቕ ፈሪሳውያን ተጠንቀቁ ክብል ከሎ ብዛዕባ መኣዲ ኣይኮነን፣ ብዛዕባ እንጌራ ኣይኮነን፣ ብዛዕባ ገለ ኣይኮነን። ኣብኡ ግን ዳሕራይ እንታይ ኢልዎም? ካብ ትምህርቲ ፈሪሳውያን ተጠንቀቁ። ሕጂ እዛ ማይ ብሑቕ ትበሃል ንዓይ ክዛረበላ፣ ንዓይ ንዓኻትኩም ከመይ ኢልና ክንሕለወላ ከም ዝግባኣና ብዛዕባኣ ክዛረብ እየ። እምበኣር ማይ ብሑቕ እንታይ እዩ እንተ ኢልኩም፣ እዚ ማይ ብሑቕ ዝብሎ ዘሎ መጽሓፍ ቅዱስ እንታይ ማለት ምዃኑ ፈሪሳውያን እንተ ደኣ ርኢናዮም ንቓል ኣምላኽ ኣትሪሮም እዮም ዝሕዝዎ። ፈሪሳውያን ድሕሪ ባይትኦም ንእሽተይ ከእትወልኩም እሞ ኣብ ድሕሪ ባይትኦም ፈሪሳውያን ኣብ ካልኣይ ክፍለ ዘመን ቅድሚ ልደተ ክርስቶስ ኣቢሎም እዮም ጀሚሮም። ንምንታይ እዮም ከምኡ ጀሚሮም መስለኩም? ኣብ ሳልሳይ ክፍለ ዘመን ቅድሚ ልደተ ክርስቶስ ኣሌክሳንደር ዘግሬት ዝበሃል ምስ ወረራ ብምሉኡ ሃገራት ምስ ወረረን ናይ ግሪክ ፍልስፍና መጺኡ ንኣይሁድ ከዕብልሎም ጀሚሩ። ብዙሓት ኣይሁድ እምነቶም እናሓደጉ ናብ ፍልስፍና ናይ ግሪክ እናኸዱ ምስ መጹ ገለ ቀናኣት ናይ ሓቂ ንኣምላኽ ዝፈርሁ ፈሪሳውያን ዝበሃሉ ነቲ ቃል ኣምላኽ ከም ዘለዎ ዝቕበሉ እሞ ዘተግብሩ ካብኣቶም መንእስያት እናተባብዑ ፈሪሳውያን እናተባህሉ ርእሶም ክፈልዩ ጀሚሮም። ፈሪሳውያን ማለት ርእሶም ዝፈለዩ ማለት እዩ። ርእሶም ካብቲ ናይ ዓለም ነገር፣ ካብቲ ናይ ግሪክ ፍልስፍና፣ ካብቲ ኩሉ ዓፊሽ መፊሽ ንኣምላኽ ምሓድ ርእሶም ፈልዮም ንእግዚኣብሔር ዝቐደሱ ህዝቢ ወይ ከዓ ብፍላይ ፈላጣት መንእሰያት ነይሮም። በቲ እዋን እቲ ዝገርመኩም ንካህናት፣ ካህናት ብሰንኪ ኣከያይድኦም፣ ብሰንኪ ምስ ዓለም ምትሕውዋሶም ፈሪሳውያን ኣዝዮም ይንዕቕዎም ነይሮም። በቲ እዋን እቲ ካህናት ምስ ዓለም ተጸናቢሮም ስለ ዝነበሩ፣ ፈሪሳውያን መጺኦም ቅድስና፣ ብናተይ ትግርኛ ቅድስና ንእግዚኣብሔር ኢሎም ተፈልዮም ንቓል ኣምላኽ ከም ዘለዎ ክነብርዎ ዝጀመሩ፣ ናይ ብሓቂ ንኣምላኽ ከኽብርዎ ኢሎም ጀሚሮም ገለ ሰባት ማለት እዩ። እዚኣቶም ሕጂ ናይ ብሓቂ ኣብ መጀመርያ ትኽክለኛ ዝኾነ ናይ እግዚኣብሔር ቃል ሒዞም ተንሲኦም፣ ጽቡቕ ዕላማን ጽቡቕ ታርጌትን ሒዞም ተንሲኦም። እምበኣር ዳሕራይ ግን ካብ ጀነሬሽን ናብ ጀነሬሽን ምስ ከደ፣ የሱስ ክርስቶስ ክመጽእ ከሎ እዋን ካብ ዓሌት ናብ ዓሌት ምስ ሰገረ፣ እዚ ናይ ፈሪሳውያን ኣነባብራ ኮምፕሊትሊ እናተቐየረ እናተቐየረ፣ ቀደም ኣብ ቃል ኣምላኽ ዝጸቕጡ ነበሩ፣ ሕጂ ኣብ ባህሊ ክጸቕጡ ጀሚሮም። ብዛዕባ ኢድካ ምሕጻብ፣ ኣቕሓ ምሕጻብ፣ ድስቲ ምሕጻብ ከስተብህሉ ጀሚሮም። ጎይታ ኢዱ ስለ ዘይተሓጽበ ወይ ከዓ ኢዶም ስለ ዘይተሓጸቡ ሰንበት ብዛዕባኡ ክቕጽሉ ጀሚሮም። ንቓል ኣምላኽ እናወሰኹ እናወሰኹ፣ ካብቲ ንቓል ኣምላኽ ንላዕሊ ኣብቲ ናታቶም ባህሊ እናዘንበሉ እናዘንበሉ እናዘንበሉ፣ እቲ እምነቶም፣ እቲ ህይወት እናረሓቐ፣ እቲ ፊደል እናሓዙ እናረሓቑ እናረሓቑ፣ ጎይታ ኣብ ከምዚ ዘመን መጺኡ ኣብ ማእከሎም ክነብር ጀሚሩ። እምበኣር እዚ ማይ ብሑቕ ፈሪሳውያን እንታይ እዩ እንተ ኢልና፣ ኣብ ሉቃስ 12 ቁጽሪ 1 መልሲ ሂብሉ ጎይታ። እንታይ ኢሉ መሰለኩም? ኣእላፋት ህዝቢ ንሓድሕዶም ክሳብ ዝራገጹ ምስ ተኣከቡ፣ ንደቀ መዛሙርቱ ክብሎም ጀመረ፣ ቅድሚ ኩሉ ካብ ማይ ብሑቕ ፈሪሳውያን፣ ንሱ ድማ ግብዝና ርእስኹም ሓልዉ ኢሉ። ማይ ብሑቕ ፈሪሳውያን ዝበሃል ዘሎ፣ ትምህርቲ ፈሪሳውያን ዝበሃል ዘሎ፣ ግብዝና ርእስኹም ሓልዉ። እቲ ኣነ ኣዝየ ዝጸልኦ ሓጥኣን ኣለዉ፣ ኣመናዝር ኣለዉ፣ ሰካራት ኣለዉ፣ ኣብ መንጎኦም የፍቅሮም፣ እዚኣቶም ሓጥኣን ምዃኖም ይፈልጡ እዮም። ፈሪሳውያን ግን ግብዝና ዝበሃል ነገር ነይርዎም። እዚ ግብዝና ዝበሃል እንታይ ማለት ምዃኑ፣ እዚ ማይ ብሑቕ ዝበሃል ዙም ዝብል ናይ ግሪክ ቃል እዩ። እዚ ባህሪኡ እንታይ ይመስለኩም? ከምዚ ኣነ ንስኻትኩም እንፈልጦ፣ ኣሓትና ኣንስትና ኣብ ፍሪጅ እንድሕር ከፊትኩሞ ናይ እንጀራ እንታይ ኣላ? ማይ ብሑቕ። ምኽንያቱ እቲ ማይ ብሑቕ ንእሽተይ ይውስኻሉ እሞ ብዘሎ ብሑቕ እንታይ ይኸውን? ይበኩዕ ማለት እዩ። ሕጂ ሒደት ማይ ብሑቕ ንብዘሎ ብሑቕ ስለ ዘብኩዖ ከመይ ባህሪ ከም ዘለዎ ንሱ እየ ከርእየኩም ዘለየ። መጀመርያ ግብዝ ዝብል ቃል እንታይ ማለት ምዃኑ ኣብቲ ናይ ግሪክ ቋንቋ ከይደ እየ ርእየዮ። ሎሚ ሎሚ ክብሪ ንኣምላኽ ይኹን፣ ኣብቲ ናይ ግሪክ ቋንቋ ከይድካ ክትርእዮ ከለኻ ዝሓሸ ስእሊ ስለ ዝህበካ። እዚ ግብዝ ዝብል ቃል ሂፖክራይተስ ዝብል ናይ ግሪክ ቃል እዩ። ኣብ እንግሊዝኛ ከዓ ሂፖክራይት ይበሃል፣ ካብ ግሪክ ዝመፀ ቋንቋ እዩ። እዚ ዝገርመኩም፣ እዚኣ እውን ከም ዘላታ ንዓዓ ትመስል እውን እንታይ ማለት ይመስለኩም? ኣብ ናይ ሮማውያንን ናይ ግሪካውያንን ባህሊ፣ ሕዙን ሕጂ ጎይታ እንታይ ይጸልእ ከም ዘሎ እሞ ገና ክዛረብ እየ ክነግረኩም። ሂፖክራይተስ ማለት እንታይ ማለት እዩ? ግሪካውያንን ሮማውያንን ኣብ ሲኔማ ይእከቡ እሞ ምስ ተኣከቡ እንታይ እዮም ዝገብሩ መስለኩም? ድራማ ይሰርሑ፣ ተዋስኦ ንብሎ። ሕጂ ድራማ ክሰርሑ ከለዉ ኣብ ገጾም ማስኬራ ይገብሩ እና ካብቲ ኣብ ገጾም ዘሎ ማስኬራ ተላዕለ ድምጾም ድማ ይቕየር። ሕጂ ገጾም ካልእ ሰብ እዮም ዝመስሉ፣ ድምጾም ከዓ ካልእ ሰብ እዮም ዝመስሉ። ሕጂ መን ምዃኑ ኣይትፈልጦን ኢኻ። ገጹ ምስ ተቐየረ መን ምዃኑ ኣይትፈልጦን ኢኻ። ኣብ ገጹ ማስኬራ ኣለዎ፣ ደሓር ድማ ድምጹ ከዓ ካልእ ሰብ እዩ። እዚ ሰብ እዚ ኣብ ቅድሚ ሰብ ወፂኡ እንታይ ይገብር መስለኩም? ድራማ ይሰርሕ፣ ማስኬራ ይሰርሕ። ምናልባት ባህሪኡ ጥዑይ ክኸውን ይኽእል እዩ። ኣብቲ ሲኔማ፣ ኣብቲ ድራማ ግን ርጉም ሰብ ኮይኑ ይሰርሕ እሞ ናይ ብሓቂ ርጉም ይመስለካ። ምኽንያቱ ገጹ ተሸፊኑ እዩ። ገጹ ናይ ክፉእ ካልእ ሰብ እዩ ዘሎ፣ ድምጹ ከዓ ካልእ ሰብ እዩ ዘሎ። ናይ ካልእ ሰብ ባህሪ ሒዙ ኣክት ይገብር። ብናይ ዘመንና ቋንቋ ሂፖክሪትስ ማለት ኣክተር ማለት እዩ፣ ወይ ከዓ ተዋሳኢ ማለት እዩ። ተዋሳኢ ባህሪኡ ሓዲጉ ባህሪ ናይ ካልእ ሰብ ሒዙ እንታይ ይገብር መስለኩም? ድራማ ይሰርሕ። ወይ ምስኪን ኮይኑ ይሰርሕ፣ ወይ ክፉእ ኮይኑ ይሰርሕ፣ ወይ ኣቦ ኮይኑ ይሰርሕ። ውሉድ ደይብሉ ክኸውን ይኽእል፣ ውሉድ ዘለዎ ክኸውን ይኽእል፣ ብዘየገድስ ንሱ ግን ባህሪ ናይቲ ድራማ ሒዙ ድራማ ይሰርሕ። ከምዚ ንሪኦ ሎሚ ሕጂ ኦስካር ዝበሃል ኣሎ። ነቲ ባህሪ ጽቡቅ ገይሩ ስለ ዘላበሰ ተባሂሉ ይወሃቦ ሽመት። ምኽንያቱ ነቲ ባህሪ እዚ ሙሉእ ብሙሉእ ጽቡቅ ዝኾነ ኣክቲንግ ይገብር ማለት እዩ። እምበኣር ፈሪሳውያን እንታይ እዮም ነይሮም መስለኩም? ኣብቲ ኩሉ ነገሮም ገጾም ሽፉን እዩ ማለት እዩ። ጎይታ እንታይ ዝብሎም ዘሎ? ንስኻትኩም ሓቀኛ ስእልኹም ኣይኮነን ዘሎ፣ ኣብዚ ኣክት ኢኹም ትገብሩ ዘለኹም፣ ድራማ ኢኹም ትሰርሑ ዘለኹም። ንስኻትኩም ኣክተራት ኢኹም። ምኽንያቱ ውሽጥኹም ካልእ ሰብ ኢኹም፣ ብገጽኩም ድምጽኹም ካልእ ክኸውን ይኽእል እዩ፣ መልክዕኹም ካልእ ክኸውን ይኽእል እዩ። ናይ ሓቂ ምስልኹም ግን እሱ ኣይኮነን። ሓደ ግዜ ሲ ፕሮባብሊ ጽጽዋይ እዩ ዝኸውን። ኣብ ሓደ ዙ ኣብ ዓድና እንዳ እንስሳ ንብሎ ማለት እዩ፣ እንስሳ ምርኢት ዘለዎ ሃንደበት ጋውና ሞይትዎም። ሕጂ ጋውና ምስ ሞቶም እቲ ዋና ጋውና ምእንቲ ዘየሌሎም ሰብ ምእታው ከይኣብዩና ሲ ኢሉ ንሓደ ቆጺርዎ። እንታይ ኢልዎ? ናይ ጋውና ክዳን ክበካ እየ እሞ ናይ ጋውና ክዳን ተኸዲንካስ ከም ጋውና ኣክት ትገብር ትውዕል ክትክፈል ኢኻ፣ ደመወዝተኛ ኢኻ ኢልዎ። ሕራይ ኢሉ። እዚ ኣክተር እዚ ኣብ ውሽጢ ጋውና ኣትዩ ናይ ጋውና ምስሊ ሒዙ ናይ ጋውና ይዘልል የብል። ሕጂ ኦቨር ሪኣክት ክገብር ጀሚሩ ማለት እዩ። ሕጂ ናይ ጋውና ክዘልል ክዘልል ክብል ከይተረድኦ ዘሊሉ ኣብቲ ናይ ኣንበሳ ኣትዩ። ደሓር ነቲ ኣንበሳ ምስ ረኣዮ ኡይ ክብል ጀሚሩ፣ ሄልፕ ክብል ጀሚሩ፣ ሓግዙኒ ሓግዙኒ ኡይ ክብል ምስ ጀመረ እቲ ኣንበሳ ቀስ ኢሉ በጃኻ ኢለካ ካብ ስራሕ ክትስጉወና ቀስ ኢልካ ከምዛ ዘይረኣኹኻ ዘሊልካ ተመለስ ኣብቲ ቦታኻ ኢልዎ። እዚ እንዳ እንስሳ ኣይኮነን ዝገርመኩም። ከምኡ መሲልዎ እዩ ኣትዩ ንሱ ንባዕሉ። ለካ እንታይ እዮም ሰብ እዮም ማስኬራ ገይሮም ኣብኡ ደቂ ኣንበሳ ዝመስል ነብሪ ዝመስል ነገር ኣብኡ ኮፍ ኢሎም ትሪኦም ኣለኻ። ነገር ግን እንታይ መስለኩም እዚኦም ሓቀኛ ኣናብስ ኣይኮኑን፣ ሓቀኛ ኣናብር ኣይኮኑን፣ ሓቀኛ ጋውና ኣይኮኑን። እንታይ እዮም? ማስኬራ ዝገበሩ ሰባት እዮም። እስኪ ሎማዓንቲ ኣሕዋተይ፣ ሎሚ ቤተ ክርስቲያን እስኪ ሓቀኛ ባህርና ዶ ኾን ይኸውን፣ ምስልና ዶ ኾን ይኸውን? ሎሚ እግዚኣብሔር ዝሪኦ ምስልናን ራእይዎ። ሕጂ ማስኬራ ዲና ጌርና ዘለና? ኣምላኽ ዝጸልኦ ክነግረኩም ኣሕዋት። የሱስ ክርስቶስ ሓጢኣት ምግባርና ኣይጸልኦን። ድኹማት እግዚኣብሔር የፍቅር እዩ። ንሓጥኣን የፍቅሮም። የሱስ መፍቀረ ሓጥኣን እዩ። ነገር ግን ዘይኮንዎ ኮይኖም ዝነብሩ ጉብዛት ግን ይጸልእ እግዚኣብሔር። ጀንዊን ዘይኮነ እምነቶም ናይ ብሓቂ ካብ ውሽጦም ገና ካልእ ሰብ ከለዉ ከም ካልእ ሰብ ኮይኖም ኣክት ዝገብሩ ኣክተራት ግን እግዚኣብሔር ይጸልእ ኣሕዋት። ሎሚ ኣክተራት ዲና ናይ ብሓቂ ጀንዊን ናይ ብሓቂ እምነትና ሲ ናይ ብሓቂ ኣምላኽ ደገናን ውሽጥናን ሓደ ድዩ ትሕቶ ሕጂ? ሓደ መዓልቲ ጎይታ ከምዚ ኢልዎም ኣብ ማቴዎስ 23 እቲ ክፍሊ ተሪኢኹሞ ንፈሪሳውያን ክጻብኦም ከሎ ጎይታ ጸሓፍትን ፈሪሳውያንን ኣብ መንበር ሙሴ ተቐሚጦም ኣለዉ ኢልዎም። ስለዚ ዝብልኹም ኩሉ ግበሩን ሓልዉን፣ ግናኸ ይብሉ ደኣ እምበር ኣይገብሩን እዮም። ርኢኹም? ይብሉ ደኣ እምበር ልቦም ካልእ እዩ። እቲ ኣክት ዝገብርዎ ኣክት እዩ። ይብሉ ደኣ እምበር ኣይገብሩን እዮም። ከምቲ ግብሮም ኣይትግበሩ። ዝገርመኩም ፈሪሳውያን ዶክትሪናሊ ራይት እዮም። እቲ ዝብልዎ ነገር ብምልኡ ዝብልኹም እንታይ ኢልዎም? ግበሩ። ቃል ኣምላኽ እዩ። ነገር ግን ኣክተራት እዮም ንሳቶም፣ ካልእ ሰብ እዮም። ውሽጦምን ደጎምን ሂፖክሪትስ እዮም፣ ግብዛት እዮም፣ ኣክተራት እዮም፣ ተዋሳእቲ እዮም። ከቢድን ምጽዋሩ ዘይምችኡን ጾር ጠሚሮም ንሰብ የሰክምዎ፣ ኣብ ክሳዱ፣ ባዕላቶም ግና በጻብዖም እኳ ኣይትንክፍዎን እዮም ኢሉ። ምኽንያቱ እዚኣቶም እንታይ እዮም መስለኩም? ኣክተራት እዮም። ብደገ እዮም ዘርኢ ዘለዉ፣ ብደገ እዮም ልክዕ ከምዚ ኣክተር ናብርኦም ብምሉእ ኣክቲንግ እዩ። ንርእሶም ኣይነብሩን እዮም፣ ካልእ ሰብ ኮይኖም እዮም ዝነብሩ። ባዕላቶም ኣይኮኑን። ክንሪኦም ከለና ጎይታ ክሪኦም ከሎ ባዕላቶም ኣይኮኑን ዝቐርብዎ። ምኽንያቱ መጽሓፍ ቅዱስ ዝመሃሮምን ዝበሎምን ዝምህርዎን ዝነብርዎን በበይኑ እዩ ኣሕዋተይ። ሎሚ እግዚኣብሔር ጀንዊን ዝኾነ እምነት ክህልወና፣ እቲ ኣብ ውሽጥና ዘላ ሓቂ ከም ዘለዋ ደገናን ውሽጥናን ሓደ ክኸውን እግዚኣብሔር ደልዮ። ጎይታ ግብዛት ይጸልእ ዝገርመኩም። ምኽንያቱ እንድሕር ደኺሞም ኣእዳዎም ኣልዒሎም ደኺምና ዝብሉ እግዚኣብሔር የፍቅሮም እዩ ኣሕዋተይ። መይቶም ከለዉ፣ ገና ኣዕጻጽምቶም ከለዉ ግን ከም ብርቱዓት ኮይኖም ዝመላለሱ ግን እግዚኣብሔር ንዑ ጎይታ ኣዝዩ ዲቴስት ይገብሮ፣ ይጸሎ፣ ይፍንፍኖ ኣሕዋተይ። ኣብ መጽሓፍ ቅዱስና ሲ ሓደ መዓልቲ ፈሪሳውያን ምድሪ ምስ ወግሐ ኢሉ ዓበይቲ ህዝብን ሊቃውንቲ ካህናትን ጸሓፍትን ተኣኪቦም፣ "ንስኻ እቲ ክርስቶስ እንተኾይንካ እስኪ ንገረና" ኢሎም ናብ ዋዕልኦም ወሰድዎ ብለና። ሕጂ ሒዞሞ ምስ ከዱ፣ "እቲ ክርስቶስ ዲኻ?" ኢሎሞ። ንሱ ኸዓ፣ "እንተ ነገርኩኹም ኣይትኣምኑንን፣ እንተ ሓተትኩኹም ድማ ኣይትምልሱለይን ኣይትፈትሑንን ኢኹም። ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላኽ ክቕመጥ እዩ" በሎም። ዝገርመኩም፣ ሓቲቶሞ መሊስሎም፣ ተመለሰሎም፣ ኣይኣምኑን፣ እንተ ሓተቶም ኣይምልሱን። ኣይ፣ እዚ ባህርና ሓንሳብ ሓንሳብ ሰብ ሓቲትና ኣይንምልስን። ራእይዎ። ናብ ፈሪሳውያን እንደ ዘመልክት ዘለኹ ናባና ክጠውየ ጽንሕ ኢለ ኣሕዋተይ። ምኽንያቱ ሰብ ሓቲትና ኣይንምልስን። ራእይዎ። ተዛሪብና ኣይንሰምዕ። ራእይዎ። ጎይታሲ ነጊርዎም ኣይኣመንዎን። ዝገርመኩም ግን ልክዕ ምስ ነገሮም እንታይ ኢሎም መስለኩም? ካብ ኣፉ ሰሚዕናዮ ኢና እሞ፣ ቅድም ሓይቶሞ እኮ እዮም፣ ሓይቶሞ መሊስሎም። God bless you. ዳሕራይ ግን ምኽንያት ደልዮም እንታይ ገይሮም መስለኩም? እምበኣር ኢሎም፣ ድሕሪ እዚ ኸ እንታይ ሰማዕና? ካብ ኣፉ ካብ ነገረና ተወዲኡ ኢሎም። ዝገርመኩም፣ ደሓር ናብ ቄሳር ምስ ወሰድዎ እንታይ ኢሎም መስለኩም? ንህዝብና ከስሕቶም ንቄሳር ግብሪ ከይከፍሉ ክኽልክሎም፣ ርእሱ ክርስቶስ ንጉሴ ኢሉ እውን ክዛረቦም ከሎ ረኺብናዮ ኢሎሞ። ዝገርመኩም፣ መጽሓፍ ቅዱስ ኣብ ብጻይካ ብሓሶት ኣይትመስክር ኢሉ ኣሎ። ዝገርመኩም፣ ንብጻይካ ብሓሶት ኣይትኽሰሶ ተባሂሉ ከሎ፣ እዚኣቶም ግን ኢንፋክት ዝገርመኩም፣ ክኸዱ ከለዉ ኣብ ታሕቲ ከንብበልኩም እየ። ምስ ከዱ ናብ ጲላጦስ፣ ጲላጦስ ክረኽበሉ ይከኣለን፣ ኣነ ክረኽበሉ ይከኣልኩ። እዚ ሰብ እዚ ንጹህ እዩ ኢልዎም። ኢንፋክት ኣብ ካልእ ክፍሊ ብቕንኢ ከም ዘተሓዝዎ ፈሊጡ ብለና። ንኽትደልዮ ዘለኻ ክትገብር ምእንቲ ረኣይዎ። መጽሓፍ ቅዱስ ብሓሶት ዝኸስዎ ሰባት ደለዩ ይብለና። ደልዮም ከም ስርዓሲ፣ ምኽንያቱ ባዕሎም ክሕስዉ ምናልባት ቴክኒካሊ ጌጋ እዩ። ሓሰውቲ ግን ኣምፅኦም። መጽሓፍ ቅዱስ ብዙሓት ሓስዮም መስከሩ፣ ግናኸ ሓሶቶም ኣይለገበን ይብለና። እምበኣር ኣሕዋተይ፣ ናተይ ናትኩምን ናብራ፣ ኣነ ንስኻትኩምን ክንነብር ከለና ከም ክርስትያናት፣ ናብራና ኣብ ቅድሚ ሰብ ድዩ ኣብ ቅድሚ ኣምላኽ? ሰብ ክርእየልና ዲና ተኣኪብና ዘለና፣ ወላስ እግዚኣብሔር ክርእየልና? ንጎይታ ከነሐጉስ ዲና ንጎይን ነገልግልን ንሰብ ከነሐጉስ? ውሽጥናን ደጌናን ሓደ ድዩ? ሓደ ናይ ኣምላኽ ሰብ እንታይ ገይሩ ኢሎሞ፣ ኣብ 17 ክፍለ ዘመን እዩ። ኩሉ ሻዕ እቲ ማሕበር ሰብ ጥቕጥቕ ኢሉ እዩ ዝመልእ። ደሓር ተሻቒሉ፣ ናይ ብሓቂ ድዩ እዚ ሰብሲ ንጎይታ ደልዩ ድዩ ዝመጽእ ኢሉ ሓሲቡ። እና በቲ እዋን እቲ ዝነበረ ናይ ፈረንሳይ ንጉስ ምስ ሽማምቱ ሰንበት ሰንበት ፕሮግራም ኣየብኩርን እዩ። ሕጂ እቲ ንጉስ ምስ መጸ፣ ምስ ተቐመጠ፣ ኣብኡ ከለኻ ትረኽቦ ተለካ፣ ከምዚ ጉዳይ ኣለኒ ትብሎ ትኽእል ኢኻ ማለት እዩ። ስለዚ ምስ ሽማምቱ መጺኡ ኣብ ቅድሚት ኮፍ ስለ ዝብል፣ እቲ ማሕበር ሰብ ምልእ እዩ ዝብል። ደሓር ሓደ ሰንበት እንታይ ኢልዎም፣ ቅድሚኣ ዘላ መዓልቲ ዝመጽእ ዘሎ ሰንበትሲ ንጉሲ ገይሹ ኣሎ ብስራሕ እሞ ፕሮግራም ኣይመጽእን እዩ ኢልዎም፣ ስቕ ኢሉ ማለትሲ። ደሓር ሰንበት ምስ ኮነ ሰብ ድበሃል ድየለ፣ እቲ ንጉስ ምስ መጸሲ ሰብ ድበሃል ድየለ። ዋእ፣ ተሲኡ እቲ ንጉስ፣ "ሎማዓንትና እንታይ ተረኺቡ?" ኢልዎ። "ኣይ፣ ኣነሲ እዚ ኩሉ ሰብ ዝመልእ ነበረሲ፣ ንኣምላኽ ደልዩ ድዩ ንዓኻ ደልዩ ዝመጽእ ንኽፈልጥ ኢለሲ፣ ንጉስ ገይሹ እዩ ምስ በልክዎምሲ ኩሎም ኣይመጹን ኢሉ። ኣነ ንጉስ ገይሹ እዩ እሞ ኣይመጽእን እዩ ዝበልክዎም ግን ብሓቂ ናብዚ ክመጹ ደልዮም ክመጹ ከለዉ ንእግዚኣብሔር ደልዮም ድዮም ዝመጹ ወይሲ ንንጉስ ኣብኡ ከለዉ ከሳልጡ እዮም ዝመጹ ክፈልጥ ኢለ ምስ ፈተንክዎምሲ ንጉስ ዘየለስ ኢሎም ኩሎም ተሪፎም ኢሎም። ቅዱሳን ኣሕዋተይ፣ ኣነን ንስኻትኩምን ናብራና ካብ ማይ ብሑቕ ፈሪሳውያንን ሰዱቃውያን፣ እዚ ኸኣ ግብዝና ርእስኹም ተሓለው። እግርኹምን ልብኹምን ሓደ ይኹን። ኣፍኩምን ልብኹምን ሓደ ይኹን። ናይ ብሓቂ ጀንዊን እምነት፣ ናይ ብሓቂ ሓቀኛ እምነት ክህልወና እግዚኣብሔር ይደሊ ኣሕዋተይ። ብዓይኒ ፈሪሳውያን ንሳቶም ዝነብርዎ ናብራ ልዕሊ ሰብ እዩ ማለት እዩ። ልዕሊ ኩሉ ሰብ እዮም ዝነብሩ። ኩሉ ሰብ ምስኦም ማለት ንኩሉ ሰብ ይንዕቕዎ ነይሮም። ምኽንያቱ ብቓል ኣምላኽ መሰረት ከምቲ ዝበልኩኹም ን200 ዓመት ዝኣክል ምሕዳስ ዘምጽኡ ኣብ እስራኤል እዮም ዝገርመኩም። ስለዚ ድማ ሽዑ ግን ናብ ሃይማኖት ምስ ቀየርዎ፣ ኢንፋክት ተጻራሪ ክርስቶስ ምስ ተቐየሩ ሽዑ እውን ይምክሑ ነይሮም። ሕዙን ኣሕዋተይ፣ ኣነ ኩሉ መዓልቲ ዝፈርሆ እንታይ ምዃኑ ክነግረኩም ኣሕዋት። ኣነ ንስኻትኩምን ዶክትሪናሊ ብቓል ኣምላኽ ምናልባት ራይት ዶክትሪን ክህልወና ይኽእል እዩ። እቲ ምርዳእና ሓቂ ክኸውን ይኽእል እዩ። ገዛ ርእስና ክንሪኣ ከለና ግን ንኻልኦት ክንሪኦም ከለና ከምዚ ኢና ንጥምቶም ኣይኮነን ድዩ? እዚኦም ደኣ ኣትየልካዮም ናብኦም ክንጥምቶም ከለና ንሕና ኣብ ገለ ደረጃ ኢና፣ ንሳቶም ከኣ ኣብ ካልእ ደረጃ ኢና። ሓንቲ ሓቂ ክነግረኩም እየ ሎማዓንቲ። እዞም ኣነ ንስኻትኩም እንንዕቆም ናብ ቤት እግዚኣብሔር ክኣትዉ ከለዉ ዝፈርሁን ዘንቀጥቅጡን ሰባት እዮም። ንሕና ንኣምላኽ ስለ ዝለመድናዮ ኣብ ቤት እግዚኣብሔር ውሽጢ ኮይንና እንበኣስ እንዳቆ ሰባት ኢና። እግዚኣብሔር ንሓጥኣን ዘፍቅር ኣምላኽ እዩ። እግዚኣብሔር ኣእዳዎም ኣልዒሎም ዝጽውዕዎ ዝምለስ ኣምላኽ እዩ። ኣሕዋተይ፣ ንሕና ንባዕልና ተገምጢልና ከምኡ ከይንኸውን የፍርሃኒ ኣሎ ናይ ብሓቂ። ደፋራት ኮይንና ኣለና። ራእይዎ፣ ብወንጌልሲ፣ ወንጌል ብሰንኪ ኣከያይዳና፣ ብሰንኪ ኣነባብራና ስም ኣምላኽ ከመይ ይጽረፍ ከም ዘሎ ራእይዎ ኣሕዋተይ። ነገር ግን እግዚኣብሔር ኣነ ንስኻትኩምን ክንነብር ከለና ንሰብ ኢልና ዘይኮንናስ ንኣምላኽ ክንነብር። መጽሓፍ ቅዱስ ክጾሙ ከለዉ ብሰብ ምእንቲ ክነኣዱ መለኸት የንፍሑ ኢልዎም። ምኽንያቱ ክጾሙ ከለዉ ንኣምላኽ ኣይኮኑን ዝጾሙ፣ ንሰብ እዮም ዝጾሙ። ምእንቲ ከምስሉ ክህቡ ከለዉ ክረኣየሎም ምእንቲ። ኣብ መገዲ ደው ኢሎም ከዓ ይጽልዩ። ዕሽሮም መብኦም ክህቡ ከለዉ እናረኣዩ፣ ምኽንያቱ ሰብ ክንእዶም ምእንቲ። እዚኣቶም ንኣምላኽ ዘይኮነ ንሰብ እዮም ዝገብርዎ ዘለዉ። ኣሕዋተይ፣ ልብና ኣብ ቅድሚ እግዚኣብሔር ኢና ደው ክንብል ዝግባኣና። ንሕና ኣገልገልቲ ናይ እግዚኣብሔር፣ እቲ ልብን ኮላሊትን ዝርኢ ኣምላኽ ኣብ ቅድሚኡ ምንም ዘይሕባእ፣ ኩሉ ነገር ጋህ ዝበለን ቅሉዕን ኢልዎ። ጎይታ ክርእየና ከሎ ሕጂ ዝሕባእ ነገር የለን። ናይ ብሓቂ ንነብር፣ ኣነ ናይ ብሓቂ ናይ እግዚኣብሔር ጸሎተይ፣ ልማኖይ፣ ትምኒት ናይ ኩላህና ይመስለኒ። ኣምላኽ ክርእየና ከሎ ኩላህና ናይ ብሓቂ ብቕንዕና፣ ብጽድቂ፣ ብፍርዲ ንእግዚኣብሔር ፈሪህናዮ ኣብ ቅድሚኡ ናይ ብሓቂ እንመላለስ ሰባት ክንከውን። ሰብ ክርእየልና ኣይኮንናን ንጸውም፣ ሰብ ክርእየልና ኣይኮንናን እነገልግል፣ ሰብ ክርእየልና ኣይኮንናን። ከነገልግል ከለና ዝድርኸና ፍቕሪ ኣምላኽ እዩ ኣሕዋተይ። ስለዚ ድማ እዩ መጽሓፍ ቅዱስ እቲ ግብዝ ኢልዎ። ኣቱም ግቡዛት፣ ኢሳያስ ብዛዕባኻትኩም ጽቡቕ ትንቢት ተነበየ ኢልዎም። እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ትምህርቲ ትእዛዛት ሰብ እናመሃሩ ንኸንቱ የምልኹኒ። ምኽንያቱ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ርሑቕ እዩ። ትርእይዎ ኣለኹም? ነዞም ሰባት እዚኣቶም እንታይ ኢልዎም? ልብኹምን ኣፍኩምን በበይኑ እዩ። ብኣፍኩም ትዝምሩ፣ ተሸብሽቡ፣ ብልብኹም ግና ርሑቕ ኣለኹም። ሎሚ ኣሕዋተይ ከመይ ኣሎ ልብና ኣይፈልጥን። ናይ ብሓቂ ልብና ድዩ ዘሸብሽብ ዘሎ፣ ዝዝምር ዘሎ፣ ወላስ ኣፍና ከናፍርና እዩ ዘገልግል ዘሎ? ልብና ድዩ ወላ ከናፍርና እዩ ኣሕዋተይ? እምበኣር መጽሓፍ ቅዱስ ገርህነትን ሓቅን ደኣ እምበር እከይን ሕሰምን ክነርሕቕ ከም ዘለና። ሓደ ቀሊል ጥቕሲ ከንብበልኩም እየ። እንታይ ኢልዎ መጽሓፍ ቅዱስ? ጎይታ ተጠንቀቑን ተኣርነቡን ኢሉ። እቲ ጎይታ ዘጠንቅቆ ዘሎ ቃላት፣ ዝጥቀመሉ ዘሎ ቃላት ብጣዕሚ ተጠንቀቑን ተኣርነቡን፣ ናይ ብሓቂ ተሪር ዝኾነ ናይ ግሪክ ቋንቋ እዩ ጎይታ ተጠቂሙ። ምኽንያቱ ናይ ብሓቂ ተጠንቀቑን ተኣርነቡን ሓደገኛ እዩ። ጎይታ ዝጸልኦ እንታይ ይመስለኩም? ብልብኻ ካልእ፣ ብገጽካ ካልእ ከም ዘለናዮ ንኹን። ካብ ልብና ዝስምዓና ዘሎ ብሳነ እምበራ። ስለዚ ቀዳማይ ቆሮንጦስ ምዕራፍ 5 ቁጽሪ 7ን 8ን ከምዚ ኢሉ ጳውሎስ ክዛረብ ከሎ፣ ገንሸል ፋሲካና ማለት ክርስቶስ ተሰዊኡ እሞ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ ነቲ ኣረጊት ማይ ብሑቕ ኣጽሪኹም ኣውጺእኹም። ስለዚ ብናይ ገርህነትን ሓቅን ብዘይ መጸጸ እንጌራ ነብዕል እምበር በቲ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን። ውሽጥና እከይን ሕሰምን ክመልኦ የብሉን። እንታይ ደኣ? ሓቅን ገርህነትን ኢልዎ። ገርህነትን ሓቅን ደኣ እምበር እከይን ሕሰምን ልብና ክምላእ የብሉን። ውሽጥና እቲ ማይ ብሑቕ ዝብሎ ዘሎ እንታይ ይመስለኩም? እከይን ሕሰምን። ፈሪሳውያን ውሽጦም እከይን ሕሰምን መሊእዎ ነይሩ። ስለዚ ድማ እዮም ሂፖክሪትስ ነይሮም ወይ ድማ ኣክተራት ነይሮም። ኣብ ቅድሚ ሰብ ዝኾንዎን ኣብ ደገ ዝኾንዎን በበይኑ ዓይነት ባህሪ ነይርዎም። መጽሓፍ ቅዱስናሲ እንታይ ኢሉ መስለኩም? ፈሪሳውያን ሓደ መዓልቲ ምስ ሄሮዶሳውያን ከይዶም ከምዚ ኢሎሞ ንጎይታ፣ መምህር፣ ሓቀኛ ምዃንካ፣ መገዲ እግዚኣብሔር ብሓቂ ከም እትምህር ንፈልጥ ኣሎና ኢሎሞ። ሓቆም ድዮም? ራእይዎ እሞኒ፣ መምህር፣ ንስኻ ሓቀኛ ምዃንካ፣ መገዲ እግዚኣብሔር ከም ትምህርን ንፈልጥ ኢሎም። ሕጂ ኸዓ ንቄሳር ግብሪ ምሃብሲ ይፍቀድ ድዩ ኣይፍቀድን? እንታይ እዮም ሓሲቦም ተልኩም? ተማኺሮም እዮም መጺኦም እኮ። ናይ ሓቂ ድዮም ከምኡ ዝብሉ ዘለዉ ኣሕዋተይ? ናይ ሓቂ ንጎይታ ሓቀኛ መምህር ምዃኑ ይኣምንዎ እዮም። ናይ ሓቂ መገዲ እግዚኣብሔር ከም ዝምህር ይኣምንዎ እዮም። ኣሕዋት ይረኣይዎ ሕጂ ውሽጦም ካልእ እዩ። ኣክት እዮም ዝገብሩ ዘለዉ። ኮምፕሊትሊ እዚ ኣክቲንግ እዩ ወይ ከዓ ድራማ እዮም ዝሰርሑ ዘለዉ። ገጾም ተሸፊኑ ዘሎ፣ ሓቀኛ ማንነቶም ኣብ ውሽጢ ዘሎ። ስለዚ ጎይታ እንታይ ኢልዎም? ንስኻትኩም ልቕሉቕ መቓብር ኢኹም ኢልዎ። ውሽጡ ኣዕጽምቲ ኣለዎ፣ ብደጊኡ ግና ስሉም እዩ ኢልዎ። ብኣፎም ዝዛረብዎ ዘለዉ ጥዑም ቃላት ናይ ሓቂ ኣይኮነን ኣሕዋተይ። ሎሚ ኣፍና እንዛረቦ ጎይታ እስከ ርዳእና ኣሕዋተይ። ራእይዎ፣ እግዚኣብሔር ኣፍና ኣይኮነን ዝርኢ፣ ሓቂ እዩ። ሰብ ኣፍና እዩ ዝርኢ። እቲ ልቢ ዝርኢ እግዚኣብሔር፣ ናህና ሃቐና ግን ነቲ ልቢ ዝርኢ እግዚኣብሔር ክነገልግል እምበር ነቲ ኣፍና ዝርኢ ሰብ ኣይኮነን። ከምዞም ፖለቲከኛታት ዝገብርዎ ኣፍና እናጸበቕና፣ ኣክሽንና ናህና ብደገ እናጸበቕና፣ እሱ እግዚኣብሔር ፖለቲከኛታት ኣይኮኑን ዘድልይዎ ዘለዉ፣ ውሉድ እዮም ዘድልይዎ ዘለዉ። ሓቀኛ ብገርህነትን ብሓቅን ዝመላለሱ ውሉድ ኣሕዋተይ። ንኸትሕዝዎስ ጽቡቕ ነገር ይዛረብዎ ኣለዉ። ንኸፈንጥርዎስ ጽቡቕ ክፍኣቶም፣ ጎይታ ግና ክፍኣቶም ፈሊጡ ንምንታይ ከ ትፍትኑኒ ኢሉ። ኣቱም ኣሕዋተይ፣ ንጎይታ ዝስወሮ ነገር የለን። ንኣምላኽ ልባትና፣ ሓሳብና፣ ኣብ ውሽጥና ዘሎ ዲፓርትመንት ብምሉእ ቁሉዕ እዩ፣ ጋህ ዝበለ እዩ ኣሕዋተይ። ክንሓስቦ ግባኣና እግዚኣብሔር ይርእየና ከም ዘሎ። ሰብ ገጽ ሰብ እዩ ዝርኢ፣ እግዚኣብሔር ግና ልቢ ሰብ እዩ ዝርኢ ኣሕዋተይ። ፖለቲከኛታት ከምኡ እዮም ዝገብሩ። ሰብ ምእንቲ ክመርጾም ዝዛረብዎን ሎሚ ዝዛረብዎ ጽባሕ ዝዛረብዎ በበይኑ እዩ፣ ኮምፕሊትሊ በበይኑ እዩ። ምኽንያቱ ኣክት እዮም ዝገብሩ፣ መብዛሕትኡ እዋን ኣክት እዮም ዝገብሩ። ናይ ቀደም ናይ ኣሜሪካ ፕሬዚደንት ምርጫ ክምረጽ ኢሉ ብዙሕ ይጽዕር ነይሩ ማለት እዩ፣ ቅድሚ ፕሬዚደንት ምዃኑ። ሕጂ ይመጽእዎ ኣብ ገዝኡ እሞኒ ክረኽብዎ ይመጹ፣ ኣኼባ ክብልዎ ከለዉ እንታይ ዝገብር? እሞ ቢዚ ኣለኹ ኮይነስ ኣብኡ ከለኹ ኣብታ እንዳ ሓሰር ኮይነስ ስራሕ እናሰራሕኹ ከለኹ ኣብኣ ዶ ክንዘራረብ እብሎም። ሕጂ ሒዝዎም ይወርድ እሞ ሓሰር እናሰርሐ የዛርቦም። ደሓር እንታይ ይብሉ ከይዶም? ናይ ብሓቂ ጻዕረኛ፣ እዚ ፕሬዚደንት ክኾን ኣለዎ። እንዳ ሓሰር ኣትዩሲ ሓሰር ከዓ ባዕሉ ከምዚ ገይሩ ዘልዕል ሰብኣይ ኢሎም ናይ ብሓቂ ተሓጒሶምሉ ከዱ። ሓደ መዓልቲ ግን መፂኦሞ ካብ ካልእ ስቴት መፂኦሞ ኣኼባ ምስ በልዎስ እሞ ኣለዋን ሓሰር ኮይነት እናሰራሕኹ ዶ ኢልዎም ሕራይ ኢሎሞ ምስ ከደ እቲ ሓሰርሲ ዘየለ። ደሓን ጆን ዝበሃል ነይሩ ሰራሕተኛ እዩ ዝኸውን። ኣንታ ጆን እቲ ሓሰር ኣበይ ከይዱ ኢልዎ። እቶም ካብ ከምዚ ስቴት መፂኦም ከለዉ ኣኼባ ክትገብር ከለኻ ንታሕቲ ምስ ኣፅደፍካዮ ሲ ምድያቡ ረሲዐዮ እንታይ ደይብ ክኸውን ኢልዎ። ሕጂ ሲ ኣብ ቅድሚ ሰብ የፅድፎም ምሽ ደሓር ከዓ የደይብሉ ማለት እዩ። ደሓር መሊሱ ከዓ ካልእ ሰብ ሒዙ መፂኡ ከዓ የፅድፎ። ውሃ ቅዳ ውሃ መልስ ዝብልዎ ማለት እዩ። ራእይዎ ኣብ ቅድሚ ሰብ ራእይዎ። ሰራሕተኛ እዩ፣ ፃዕረኛ እዩ፣ ናይ ብሓቂ ዝበሃል። እዚ ግን ፖለቲከኛ እዩ እንተገበረ እውን። ኣምላኽ ፖለቲከኛታት ኣይኮነን ዘሎ ኣሕዋት። ንሕና ምርጫና ብሰማያዊ እምበር ሰባት ፈትዮምና፣ ጸሊኦምና፣ ኣፍቂሮምና፣ ንኢዶምና፣ ኣይንኢዶምና። ክብሪ ንኣምላኽ እንተኸኣልና ምሕረት ተሃበና እግዚኣብሔር ተፈተውና። ነገር ግን ዘገድሰና ዓቢ ነገር ግን እግዚኣብሔር እንተናኣደና ኣምላኽ ዝንእዶ ይንኡድ ኣሕዋተይ፣ ኣምላኽ ዘኽብሮ ይኽቡር ኣሕዋተይ። ንጎይታ እስከ እናረኣና ንጎይታ እስከ ልብና ናይ ብሓቂ የሱስ ጎይታ እዩ። ኣምላኽ ዝንእዶ ይንኡድ። ኣብ ቅድሚ እግዚኣብሔር ሞጎስ ዝረኸበ እዩ ናይ ሓቂ ሞጎስ ዝረክብ ኣሕዋተይ። ስለዚ እምበኣር ጎይታ ምናልባት ብደገ ርኢ ከብል ርኢኹም ዘለኹም ዝሓለፈ እዋን እዞም መስሓቓት ኤርትራውያን ድራማ ክሰርሑ ከለዉ ሰብኣይን ሰበይትን ርኢኹሞም ትኾኑ። ሰብ ምጽእ ክብሎም ከሎ ቅይር ይብሉ፣ ይፋቐሩ። ውፅእ ምስ በለ ከዓ ይደጋደጉ። እዚ እንታይ ይበሃል? ሂፖክራይተስ። ርኢኹም? ግብዝነት። እቲ ሓቀኛ ናብራ ራእይዎ ኣሕዋት፣ እቲ ሓቀኛ ናብራ እግዚኣብሔር ኣብ ቅድሚ ሰብን ሓቂ እዩ። ዲሰንስ ተሃለወና ጽቡቕ እዩ። እንታይ ማለት እየ ግን ምስለኩም ቅዱሳን? እግዚኣብሔር ኣብ ቅድሚኡ፣ ኣብ ቅድሚኡ እንድሕር ክንነብር ጀሚርና ኣብ ቅድሚ ሰባት ምንባር ኣይሽግረናን እዩ። ነገር ግን ሓደ ባህሪ ኣለዎ ዝገርመኩም ናይ ኣክቲንግ ቀልጢፉ እዩ ዝፍለጥ። ሰብ ኣክት ክገብር ከሎ ወላ ኣይዛረበና እምበር ኣብዚ ሕልንኡ ቀደም መንፈስ ቅዱስ እውን ኣለዎ ክገርመኩም። ሰብ እንድሕር ደኣ ዘጀንዊን ኮይኑ ድላዩ ይግበር ኣብዚ ውሽጡ ሽዑ ሽዑ መዚንካ ኣሎ፣ ፈሊጥካ ኣሎ። ክዛረበካ ኣይደፍርን ይኸውን። ክዛረበና ኣይደፍርን ይኸውን ቅዱሳን። ግናኸ እግዚኣብሔር ስለ ዝኾነ እዚ ተሓታትነትና ንኣምላኽ ስለ ዝኾነ ኣብ ቅድሚ እግዚኣብሔር ክንነብር ይግብኣና። ስለዚ ፈሪሳውያን ምስ ሄሮድሳውያን ዝበሃሉ እንታይ መስለኩም? እንዳ ንጉስ እዮም። ፈሪሳውያን ብባህሪኦም ሓርነት ናይ እስራኤል ዝደልዩ ዝነበሩ እዮም። ነቲ ናይ ጲላጦስ ኮነ ናይ ካልእ ግዝኣት ብልቦም ዝጸልእዎ እዮም ነይሮም። ነገር ግን ዝገርመኩም ኣብቲ እዋን እቲ ክደልዩ ከለዉ ግን ግምጥል ይብሉ። ትፈልጡ ዲኹም? ክርስትያን ረኣይዎ ሕጂ ሓንሳብ ሓንሳብ ግብዝነት እንድሕር መሊእዎ ክገላበጥ ይኽእል እዩ። ምኽንያቱ እንታይ መስለኩም? ከመይ ገይሩ ሕብሪ ክቀያይር ይኽእል እዩ። ከምዚ ሪኢኹሞ ዘለኹም ኣክተር ሓንሳብ ሓንሳብ ኣብ ሓንቲ ፊልም፣ ኣዝዩ ሓደገኛ ኮይኑ ዝሰርሕ፣ ኣብቲ ሓደ ኣቦ ብሩኽ ኮይኑ ዝሰርሕ፣ ኣብቲ ሓደ ምኽንያቱ ኣክት እዩ ዝገብር ዘሎ፣ ሓቀኛ ባህሪ ኣይኮነን። ከምኡ ድማ ሓንሳብ ሓንሳብ ክገላበጥ ከሎ ባህርና ሓንሳብ ናብዚ ሓንሳብ ናብቲ። ንምንታይ ይመስለኩም? ናይ ብሓቂ ኣይኮነን። ሓቀኛ ባህርና ተሓቢኡ ኣሎ፣ ብማስኬራ ተሓቢኡ ኣሎ። እቲ ማስኬራ ክወፅእ ኣለዎ ሎማዓንቲ ኣሕዋተይ። ሰባት ይቀበልዎ ኣይቀበልዎ፣ ይፍተውዎ ኣይፍተይዎ፣ ኣብ ቅድሚ እግዚኣብሔር ነብሮ እቲ ሓቀኛ ባህርና፣ እቲ ሓቀኛ ምስልና ይረአ ንሱ። ስለዚ ጳውሎስ እንታይ ኢሉ ምስልኩም? ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብሎ ዘለኹ ኢሉ። ሎሚ ንመን ኢና ባህ ከነብሎ ንጽዕር ዘለና? ንሕና ስትራግል መን እዩ ክሕጎሰልና? ንመን ኢና ባህ ገርመኩም፣ ንሕና ተሓታትነት ሰብ ኣይኮነን። ሰብ ተዝኸውን ጽቡቕ ነይሩ። ቀደም ኣብ ኤርትራ ከለና ሲ ኣብ ሓደ ስራሕ ሲ 5 ደቂቕ ዝደንጎየ ሰብ ናይ ሙሉእ መዓልቲ ደሞዝ ተቖሪጹ ክሰርሕ ውዕል። እና ብዙሕ ምስ ተሸገሮም ሓደ ሰብኣይ እንታይ ኢሉኒ? ከይዱ ነቲ ሰብኣይ ነቲ ከምኡ ዝገብር ነበረ ኣመሓዳሪ፣ ስማዕ እንዶ ኢለየ ኢሉኒ። መዓት ኣሽሓት ሰራሕተኛ እዩ ዘሎ፣ ኣብ ኦፊስ ዓጽዩ እዩ። እንታይ ዝገብር ከም ዘሎ ባዕሉ እዩ ዝቆጻጸሮ ኢሉኒ። ሕጂ ቀልጥፉ እተው ክትብሎም ትኽእል ኢኻ ኢልዎም። ነገር ግን ኣብ ቤት ጽሕፈቶም ኮይኖም ኣብ ክንዲ ስርሖም ደኒኖም ኢኻ ትሪኦም ዘለኻ ክጽሕፉ። ነገር ግን ንሓዎም ደብዳቤ ክጽሕፉሉ ይኽእሉ እዮም። ፊክሽን የንብቡ ህልው ይኾኑ፣ ክትቆጻጸሮም ኣይትኽእልን ኢኻ። ዝገርመኩም ኣሕዋተይ፣ ንሰብ ክትሕዞ ኣይትኽእልን ኢኻ። ኣምላኽ ግን ልብና እዩ ዝፍትሾ። ሰብ ካብኡ ክውል ተልካ እንታይ ትገብር ከም ዘለኻ ኣይርእየካን እዩ። እግዚኣብሔር ግን ኣብ ልብና ኣብ ተሃቅናና እዩ ዝፍትሸና። ስለዚ ንመን ከነሐጉስ ኢና ሎሚ ንጽዕር ዘለና ኣሕዋተይ? ብሰብ ብሩኻት ክንበሃል ንኽእል ኢና። ናይ ብሓቂ ቅዱሳን ክንበሃል ንኽእል። እግዚኣብሔር ዶ ቅዱሳን ይብለና ኸውን እዩ ትሕቶ። ስለዚ ጎይታ ጳውሎስ እንታይ ኢሉ? ንሰብ ድየ ከሐጉስ ደል ዘለኹ ወይስ ንኣምላኽ? ገና ንሰብ ከሐጉስ ዝደልስ ባርያ ክርስቶስ ኣይምኾንኩን ኢሉ። ቅዱሳን፣ ንሰብ ከነሐጉሶ ክንፍትን ንኽእል ኢና፣ ነገር ግን ግብዝነት እዩ። ምኽንያቱ ዘይናህና ከይንኸውን ምእንቲ፣ ዘይንሕና ከይንኸውን ምእንቲ፣ ከም ዘለናዮ ኣብ ቅድሚ ክርስቶስ እንነብራ ግን ንዑ ኣብ ቅድሚ ንኣትዋን ንወፃን ክንነብራ እግዚኣብሔር ይደልየና። ስለዚ መጽሓፍ ቅዱስ እንታይ ኢሉ መስለኩም? ንኣቶም ክዛረቦም ከሎ ንመን ከተሐጉሱ ኢኹም ትደልዩ? ሳሙኤል እንታይ ኢልዎ መስለኩም ንሳኦል? ሳኦል ንሰብ ከሐጉስ እዩ ዝጎይ ነይሩ። ከመይ ገይሩ ሰብ ክሕጎሰሉ ይደሊ ነይሩ? ከመይ ገይሩ እዩ እዚ ኩሉ ሰብ ዋው ክብሎ? ንኣምላኽ፣ ንክልቲኦም ንሰብን ንኣምላኽን ከሐጉስ ኣብ ማእኸል ተቐርቂሩ፣ በቃ ናይ ብሓቂ ተሸጊሩ። ስለዚ ድማ እዩ ሓደ መዓልቲ ምስ ደንጎየ ሳሙኤል እቲ ህዝቢ ፋሕ ክብል ጀሚሩ። ሕጂ ፋሕ ክብል ከሎ ልቢ ናይ ሳኦል ከዓ ፋሕ ኢላ ምሳ። ሽዑ ንስኻ በተን ተመደባ መዓልታት ከይመጻእኻ ፍልስጤማውያን ከዓ ኣብ ምክንያት ከም ተኣከቡ ርኢኹም እሞ እቲ መስዋእቲ ባዕለይ ገይረዮ ኢልዎ። ንሱ ከዓ ብሓቂ ተጋጊኻ ኢልዎ። ምኽንያቱ ህዝቢ ፋሕ ስለ ዝበለ፣ ኩነታት ፋሕ ስለ ዝበለ፣ ጎረባብትና ስለ ዝጸልኡና፣ ኣዝማድና ስለ ዝረሓቁና፣ ሓንትስ እግዚኣብሔር ጥራይ ይቀበለና። ንሕና ኣብ ቅድሚ ደው እንብሎ ሰብ ከሕጎሰልና ከሎ ቅድም እግዚኣብሔር ይተሓጎሰልና። ቅድም ዝግብኦ እግዚኣብሔር እዩ። ተሓታትነትና ንኣምላኽ እዩ ኣሕዋተይ። ስለዚ ድማ እዩ ሳሙኤል ሓንሳብ እውን ከምኡ ገይሩ፣ ብድሕሪኡ እውን ሳኦል፣ ብድሕሪኡ እውን መስዋእቲ ክስውእ ንኹለን ኣጥፍኣየን ምስ ተባህለ፣ እተን ሰሱባሓተን ክንእክበይና ምስ በሉ፣ ሕራይ በሉ፣ እተን ከክፉኣተን ጥራይ ኢልዎም። ሽዑ ሳሙኤል መጺኡ፣ ኣጥፊእኻየን ዶ ምስ በሎ፣ እወ ኩሉ ኣጥፊአዮ ኢልዎ። እንታይ ደኣ እየ? ናይ በጊዕ ናይ ጤል ዝሰምዕ ዘለኹ ድምፂ ምስ በሎ፣ እዚኣተን ደኣ ንእግዚኣብሔር ኣምላኽካ ኢሎም እቶም ህዝቢ ራእይዎ። ሕጂ ኣሕዋተይ፣ ንሰብ ምፍራህ መፈንጥራ እዩ። ንሰብ ምርኣይ መፈንጥራ እዩ። ክንሪኦ ዝግብኣና ክንመላለስ ኣብ ቅድሚ እግዚኣብሔር ኢና። ክንኣትውን ክንወፅእን ከለና እግዚኣብሔር ክርእየና ይደሊ ኣሎ ኣሕዋተይ። ክንኣትውን ክንወፅእን ከለና እግዚኣብሔር ቅዱሳን ክብለና ይደሊ ኣሎ። እግዚኣብሔር ክንእደልና ይደሊ ኣሎ። ተተናኢድና ብእግዚኣብሔር ንነኣድ። ናይ ብሓቂ እቲ ኣምላኽ ዝንእዶ ንሱ እዩ ንኡድ ኣሕዋተይ። እምበኣር ቅዱሳን ፈሪሳውያን ሓብቲ ባህሪኦም እንታይ ነይሮም ምስለኩም? ንኸምስሉ ስለ ዝነብሩ ንደገ ዝጠመተ ጥራይ ነይሩ ኣረኣእዮም፣ ንውሽጢ ዝጠመተ ኣይነበረን። ስለዚ መጽሓፍ ቅዱስና ዕውራት ስለ ዝኾኑ ዕውር ሰብ ይመርሑ እሞ ሓቢሮም ናብ ጉድጓድ ይኣትዉ ኢሉ። ትፈልጡ ኢኹም፣ ግብዝ ግብዝ ኢኻ ተፍሪ ማለት እዩ። ራእይዎ፣ ኣምላኽ ይርዳኣና። ግብዝ ሰብ ግብዝ ጥራይ ዝፈሪ ማለት እዩ። ንሕና እንተተገቢዝና ካባና ዝወፅእ ካባና ዝመሃር ብምሉእ ግብዝ ይኸውን። ስለዚ ድማ እዩ ጎይታ ካብ ማይ ብሑቕ ፈሪሳውያን ተጠንቀቁ፣ ካብ ትምህርቶም፣ ካብ ግብዝና ርእስኹም ተጠንቀቁ፣ ዘይኮንኩሞ ክትነብሩ ኣይትፈትኑ ይብለና ኣሎ እግዚኣብሔር። ሰብ እንተነኣደኩም እንታይ ትርጉም ኣለዎ ኢሉ። ኣብ ኣጋ ምውደእ እየ። ኣብ ታሪኽ ሲ ክልተ ኣሕዋት ነይሮም ኢሎሞም። እዞም ክልተ ኣሕዋት ኣዝዮም ክፉኣት ስለ ዝነበሩ፣ እቲ ከተማ ኣዝዩ ዝፈርሆም ዝጸልኦም ነይሩ። እና ብሰንኪ እቲ ዝገብርዎ ዝነበሩ ክፍኣት ካብ ብዙሕ ሃብትን ንብረትን ኣኻዕቢቶም ነይሮም፣ ወርቅን ብሩርን። ሓደ ካብኣቶም ሓደ መዓልቲ ይመውት እሞ፣ ሕጂ ኣብቲ ቀብሪ ስነ ስርዓት መዓልቲ ንሓደ ኣገልጋሊ እቲ ካልኣይ እንታይ ኢልዎ? ጥራይ መጺኻ ንዓ ቃል ኣምላኽ ስበኸለይ። ነዛ ሓወይ ከኣ ቅዱስ እዩ ነይሩ፣ ብሓቂ ቅዱስ እዩ ነይሩ ኢልካ እንተተዛሪብካ፣ ኣነ ኸኣ መዐረይት ቤተ ክርስቲያን ዝኸውን ገንዘብ ክበካ እየ ኢልዎ። ደሓር እቲ ካህን ወይ ከዓ እቲ ኣገልጋሊ መጺኡ ክሰብኽ ጀሚሩ። ህዝቢ ኸዓ ናይታ ከተማ መሊኡ መዓት ብላዕ ስተ ስለ ዝቐረበሎም፣ ነቶም ህዝቢ እንታይ ኢልዎም? ብሓቂ እዚ መይቱ ዘሎ ክፉእ ሰብ እዩ ነይሩ፣ ቀታሊ እዩ ነይሩ፣ እከይ እዩ ነይሩ ኢልዎም። ምስዚ ብህይወት ዘሎ ሓው እንተረኣየኻዮ ግን ቅዱስ ነይሩ ኢልዎም። ኣሕዋተይ፣ እግዚኣብሔር ዝንእዶ ይንኡድ ማለት እዩ። ብደገ ብድላይካ ክትገብር ትኽእል ኢኻ። ሰብኣይስ ኣብይዎ እኳ እዩ። እተን መዐረይ ገንዘብ ደልይወን። እቲ ሓቂ ኸዓ ኣብ ቅድሚኡ ተደቂኑ ይርኢ ኣሎ ማለት እዩ። ብዝኾነ ሓደ ባህሪ ናይ ግብዝና ካብ ሰብ ናብ ሰብ እዩ ዝመሓላለፍ። ሓደ ነገር ክርእየኩም ኣሕዋተይ ክውድእ። ኣብ ገላትያ ምዕራፍ 2 እሞ ክወስደኩም፣ ኣብኡ እንታይ ይብል መስለኩም? መብዛሕትኡ ነገር ዘላሊለ እየ ዝኸይድ ዘለኹ ሎማዓንቲ፣ ኣይትሕዙለይን ኢኹም። ዝኾነ ቴክኒካል ፕሮብሌም ነይራ ማለት እዩ። ኬፋ ናብ ኣንጾኪያ ምስ መጸ ግና ተኸሲሱ ነበረ እሞ ገጽ ንገጽ ተቃወምክዎ። ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንስረ ብግዝረት ፈሪሁ ኣግለሰ፣ ርእሱ እውን ፈለየ ይብለና። እቶም ዝተረፉ ኣይሁድ እውን ምስኡ ተገበዙ። ባርናባስ እኳ በቲ ግብዝንኦም ክሳብ ዝሰሓብ ኮነ ይብለና። ኬፋ ማለት ጴጥሮስ እዩ። ሓደ መዓልቲ ምስ ኣህዛብ ኮይኑ ይበልዕ ይሰቲ ነይሩ። ደሓር ያዕቆብ ዝበሃል ሃዋርያ ኣዝዩ ናይ ኣይሁድ ነገር ሒዙ ስለ ዝነበረ፣ ካብ ሰብ ልኢኹ ምስ ረኣዮ፣ እቶም ልኡኻት ክመጹ ምስ ረኣዮም፣ ምሶም ክበልዖም ዝጸንሐ፣ ከምዛ ክበልዕ ዝጸንሐ፣ ከምዛ ዘይፈልጦም ኣይፈልጠኩም እየ ኢልዎም። እንታይ ክገብር ጀሚሩ? ክግበዝ ማለት እንታይ ማለት እዩ? ዘይርእሱ ኮይኑ ማለት እዩ። ኣክት ክገብር ጀሚሩ። ጸዊዕኻኒ ኣይፈልጠካን እየ መዓስ ክብሎም ጀሚሩ። ረኣይዎ፣ ካብ ግብዝና ተሓለዉ ክብሎም ከሎ ጎይታ፣ ሽዑ ሽዑ ኣብኡ ዝነበሩ ኣመንቲ ኣይሁድ ካልኦት ከ ጴጥሮስ እንታይ ገይርዎ መስለኩም? ናብቲ ግብዝና ካብ ማይ ብሑቕ ፈሪሳውያን ተኣርነቡን ተሓለዉን ተጠንቀቑን ክብል ከሎ ጎይታ፣ ሽዑ ሽዑ እቶም ካልኦት ኣይሁድ እውን ምስኡ ሓቢሮም ተገበዙ። ግብዝነት ዝገርመኩም፣ እዚ ኣክቲንግ እንተ ደኣ ሓደ ሰብ ጀሚርዎ ኣብ ማእኸልና ኩላህና ኣክት ክንገብር ከምኡ ዓይነት ባህሪ ኣለዎ። ዘይኮንካዮ ክትከውን ሓደ ሰብ እንተ ደኣ ጀሚሩ፣ ኣብኡ ከለኻ ንስኻ ኸዓ ዘይኮንካዮ ኢኻ ክትከውን ትጅምር። ደሓር እቲ ሓደ ኩላህና ኣብኣ ከለዉ ጴጥሮስ ጀሚርዎ፣ እቶም ኣይሁድ ኩሎም። ዝገርም፣ ጳውሎስ ኣይገሪምዎ። ባርናባስ እኳ እዚ ጅግና ናይ ኣምላኽ ሰብ ዝፈልጦ ከይተረድኦ በቲ ግብዝናኦም ተሰሓበ ዝብል ዘሎ፣ ከምኣቶም ኣብቲ ግሪክ ሂፖክሪትስ ኮነ፣ ከምኣቶም ተሳሒቡሲ ግብዝ ኮነ፣ ኣክተር ኮነ፣ ምስኦም ሓቢሩ ኣክት ክገብር ጀሚሩ። ከምዛ ይበልዑ መዓስ ስጋ ሓሰማ እንታይ ኢልኩም ክብሉ ጀሚሮም። ምኽንያቱ ግብዝና ተለሓሓማይ። ስለዚ ጎይታ እንታይ ኢልዎም መስለኩም እምበኣር? እምበኣር ኢልዎም፣ ካብ ማይ ብሑቕ ፈሪሳውያን ተጠንቀቑን ተኣርነሙ። እዚ ማለት ግብዝና ርእስኹም። ምኽንያቱ ማይ ብሑቕ ክብሎም ከሎ፣ ማይ ብሑቕ፣ ቁሩብ ማይ ብሑቕ ንብል ዘሎ ብሑቕ እንታይ ገብሮ? የብኩዖ። ኣብ ማእኸልና ግብዝነት ብገለ ተኣትዩ ንኩላህና፣ ኩላህና ግብዝ ክንከውን። ምኽንያቱ ጥቓኻ መጺኡ እንተ ደኣ ገለ ነጊርካ፣ ሽዑ ሽዑ ኢኻ ንስኻ ኸዓ ወይ ሽዑ ሽዑ ክትምህሮ ኣለካ፣ ብህይወትካ ክትጥንቀቕ ኣለካ። ፈሊጥ ዘይኮነ ንስኻ እውን ትግበዝ፣ ንሓውኻ እውን ተገብዞ፣ ንሓፍትኻ እውን፣ ማሕበር ሙሉእ ግብዝ ይኸውን። ከምቲ ዓንተወይ ዝበልኩኹም፣ እንዳ እንስሳ፣ ሓቀኛ እንዳ እንስሳ ድዩ እሱ ኢልኩሞ ኣይኮነን። ማስኬራ ዝገበሩ ሰብ እዮም። እንዳ እንስሳ ኣይኮነን። ቤተ ክርስቲያን ከኣ ብግብዝነት ድሕር መሊኣ፣ ናይ ክርስትያን ልብሲ ዝለበሱ ሓጥኣን ትመልእ። ገና ዘይደሓኑ፣ ገና ዘይተለወጠ ልቦም፣ ገና ኣብ ሓጢኣት ዘለዉ፣ ኣብ ጸልማት ዘለዉ፣ ነገር ግን ጻዕዳ ክዳን ብደገ ለቢሶም፣ ናይ ክርስትያን ሽም ለቢሶም፣ ናይ ኣገልጋሊ ሽም ለቢሶም ዝመልአት ማሕበር ትኸውን። ስለዚ ጎይታ እንታይ ኢሉና? እምበኣር ካብ ማይ ብሑቕ ፈሪሳውያን ተጠንቀቑን ተኣረሙን። እዚ ኸዓ ግብዝና ርእስኹም ኢሉ። ርእስኹም ሂፖክሪትስ ኣይትኹኑ። ዘይኮንኩሞ ኣይትኹኑ። ደገኹምን ውሽጥኹምን ሓደ ይኹን። እትምህርዎ ቅድም ንበርዎ። እስኹም ዘይነበርኩሞ ንሰብ ጠሚርኩም ኣይትሸክምዎ ይብለና ኣሎ እግዚኣብሔር። ባዕልኹም በጻብዕኹም ዘይትትንክፍዎ ንኻልኦት ጠሚርኩም ኣይተሸክምዎም ይብለና ኣሎ ጎይታ። ኣሕዋተይ፣ ንባዕልኹም እኳ ብጎቦ ዓይንኹም ዘይጥምትዎ ንኻልኦት ዘይኮንኩምዎ ኣይትበልዎም ይብለና ኣሎ ኣሕዋተይ። ፈሪሳውያን ዶክትሪናል ራይት ነይሮም፣ ብህይወት ግን ሮንግ ነይሮም። ንሕና ከዓ ብቃል ኣምላኽ ምናልባት ሓደ እዋን ተገሊጽልና፣ ቃል ኣምላኽ ተረዲእና፣ ነዚ ቃል ኣምላኽ እዚ ሒዝናዮ ንኸውን። ኣብ ህይወት ግን ካብ ወለዶ ናብ ወለዶ ከይድ ከሎ የፍርሃና። እዚ ኩሉ መዓልቲ ክንሓስቦ ይግባኣና። ህይወትና ደገናን ውሽጥናን ሓደ ይኹን። ተሓታትነትና ንኣምላኽ እዩ ኣሕዋተይ። ሓደ ፍሉጥ ሰብሲ ኣብ መገዲ ረኺብዎ ሓደ ሰብ እንታይ ኢልዎ? ኣንታ ንስኻ ዲኻ እገለ እገለ ኢልዎ ሲ ሽሙን ሽም ኣቡን ምስ ጸውዓሉ ኣብ በይነይ ክኸውን ከለኹ እየ ባዕለይ ዝኸውን ኢልዎ። ኣብ ቅድሚ ሰብ ክኸውን ከሎ ካልእ ሰብ እዩ። እዚ ዝበልካዮ ሽም ኣብ ገዛይ ክኸውን ከለኹ እየ። ኣብ ገዛና ጥራይ ዘይኮነ፣ እቲ ኣብ ገዛና ንኾኖ፣ ኣብ ስራሕ እንኾኖ፣ ኣብቲ በይን ኣብ ኩሉ እንኾኖ ሓደ ይኹን። እግዚኣብሔር ሓደ ልብናን ዘረባናን ቋንቋናን ዘረባናን ናብራናን ሓደ ክኸውን እግዚኣብሔር ደልዩ ኣሕዋተይ። እግዚኣብሔር ሓቀኛ ክርእየና ከሎ ርኢ የብለና እሞ ካብ ግብዝነት ርእስና ዝተሓለና ህዝቢ ክንከውን፣ ካብ ማይ ብሑቕ ናይ ውሽጥና ዝተሓለና ክንከውን፣ እግዚኣብሔር ክርእየና ከሎ ዝንእደና ኣምላኽ ዝንእዶ ንኡድ ክንከውን ኣሕዋተይ። ብእከይን ሕሰምን ዘይኮነስ ብገርህነትን ብሓቅን ኢሉ ክልተ ነገር እዩ። እዚ ማይ ብሑቕ እዚ ወይ እከይን ሕሰምን ውሽጥኻ፣ እከይን ሕሰምን ወይ ድማ ገርህነትን ሓቅን። ጎይታ እምበኣር ገርህነትን ሓቅን እዩ ዝደሊ ዘሎ። ገርህነትን ሓቅን ንጽህና ይደሊ እግዚኣብሔር። ንደቅና ነሕልፈሎም ክርስትና ገርህነትን ሓቅን ዝመልአ ይኹን። ናይ ብሓቂ ጀንዊን እምነት ይኹን። ናይ ብሓቂ ቀዳማይ ዝተማሃርናያ ትምህርቲ ስለ ዝነበረት ንዓይ ደግማኒ ከም ዘለዎ ግን ኣብ ጢሞቴዎስን ኣብ ዓባይን ዝነበረት ሓቀኛ ልግሚ ዘይብላ እምነት ከነሕልፈሎም ምእንቲ። ሰባት ብዛዕባና ዝብልዎ ዘይኮነ ኣምላኽ ብዛዕባና ዝብሎ የገድሰና ማለት እዩ። ዝገርም ከኣ ኣምላኽ ብዛዕባና ጽቡቕ እንድሕር ክብል ጀሚሩ ሰባት ብዛዕባና ጽቡቕ ንምባል ኣይከብድን እዩ። ንሕና ግና ናይ ብሓቂ እውን እንተኾነ እንታይ ይዓብሰለይ ኢሉ ጳውሎስ፣ ትምክሕተይሲ እዚ ኣይኮነን ኢሉ። እቲ ምድራዊ ክምክሓሉ እኳ ይኽእል ክነሰይ እሱ ኣይመክሓንን ኢሉ። ከም ጓሓፍ እቖጽሮ ኣለኹ ኢሉ። ትምክሕትና እቲ ኣብ መስቀል ዝሞተን ዝተንስአን ሕጂ ኸኣ ኣብ የማን ኣምላኽ ዝተቐመጠ የሱስ ክርስቶስ ጥራይ እዩ። እስከ ንጎይታ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም። ጎይታ ብርኽ ይብል። ካብ ዘለናዮ ሓፍ ኢልና ክንጽሊ ኢና። እግዚኣብሔር ይባርኩም። እስኪ ክብሪ ንኣምላኽ ይኹን። ካብ ማይ ብሑቕ ፈሪሳውያንን ሰዱቃውያንን ርእስና እስከ ክንሕልዎ፣ እስከ ካብ ግብዝና ርእስና እስኪ ናይ ብሓቂ ንእሽተይ ክንጽሊ ኢና፣ ሽዑ ግን ብግዜ ክንውድእ ኢና። ሃሌሉያ፣ ሃሌሉያ፣ እግዚኣብሔር ተመስገን። እስከ ኣሕዋተይ ብደገናን ብውሽጥናን ሓደ ክኸውን ጎይታ ክረድኣና። እስከ ብደገናን ብውሽጥናን ሓደ ክንከውን። ደገናን ውሽጥናን ሓደ ክኸውን እስኪ። ካብ ግብዝነት እስከ ክንሕሎ እስከ። እታ ትስምዓና፣ ክገርመኩም፣ እግዚኣብሔር ሓጥኣን የፍቅር እዩ ኣሕዋተይ። እግዚኣብሔር ሓጥኣን የፍቅሮም እዩ። ጎይታ ዝጸልእ ግብዝነት እዩ። ዘይኮንናዮ ክንከውን ከለና ጎይታ ይጸልኦ ኣሕዋተይ። ልብና ስለ ዝሪኦ ዘሎ እግዚኣብሔር። ስለዚ እስኪ ናይ ኣብርሃም ኣምላኽ እግዚኣብሔር፣ ከም ዝበልኩም ነዊሕ ሒዘኩም ናይ ፕሮግራም ስለ ዘለና፣ ነገር ግን ከምቲ ንኣብርሃም ዝበሎ፣ ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። ኣሕዋተይ፣ ሰባት ክንእዱና ግሩም ነገር እዩ። ክብሪ ንኣምላኽ ይኹን፣ ምሕረት ኣምላኽ ተበዚሕልና። ነገር ግን እቲ ሓቀኛ ንእዶ ግን ናይ እግዚኣብሔር ንእዶ እዩ። ሰባት ክንእዱና ከለዉ ብሓቂ እግዚኣብሔር ይንእደና ድዩ ኣይንእደናን እዩ እቲ ሕቶ ማለት እዩ። ምክንያቱ እግዚኣብሔር ንዒቑና ሰባት ተነኣዱና ትርጉም የብሉን። ንሳኦል ምናልባት ኣባጊዕ ከትርፉ ስለ ዝሓደጎም ንኢዶሞ ክኾኑ ይኽእሉ እዮም። እግዚኣብሔር ግን ንዒቕዎ ኣሕዋተይ። ስለዚ ዳዊት እንታይ ኢሉ? ኣቦይን እኖይን እንተዝጥንጥኑኒ እግዚኣብሔር ይእርንበኒ ኢሉ። ስለዚ ኩሉ ራሕ እንተበለና ኣምላኽ ሒዝና ተተረፍና ይኣኽለና እዩ ኣሕዋተይ። ከምኡ ዓይነት ኣረኣእያ ከለውና እስከ ሓንቲ ደቂ ክጽልየላኩም ኣልዒልኩም እስከ ደገይን ውሽጠይን ሓደ ግበሮ እስከ ንበሎ እግዚኣብሔር። ቃል ኣፈይን ልበይን ሓደ ግበሮ እስከ ንበሎ። ቃላት ኣፈይን ልበይን ሓደ ግበሮ እስከ ንበሎ። እስከ እግረይን ልበይን ሓደ ግበሮ እስከ ንበሎ። ሰባት ዝርእዩኒ ዝለዋወጥ ካብ ምዃን ሓልወኒ እስከ ንበሎ። እታ ዝኾነት ከም ዘላታ። ንጋገ እውን እንተለና፣ ድኻም እውን እንተለና፣ ከም ዘለናዮ ኢና ንቐርቦ። ድኻም እውን ክህልወና ይኽእል። እግዚኣብሔር ሓጥኣን የፍቅር እዩ ኣሕዋተይ። ህዝቢ ኣምላኽ እውን ንሓድሕድና ሰብ ደኺሙ ኢልና፣ ገርመኩም፣ ድኻም ኩላህና ስለ ዘለና ኣይንፋረድን ኢና። ድኻምና እግዚኣብሔር ይፈልጦ ስለ ዝኾነ ሽግር የብሉን። ነገር ግን ከም ዘይደኸምና ኮይንና ደው ክንብል ከለና፣ ውሽጥና ደየለና ከለና፣ እግዚኣብሔር ንዕኡ እዩ ዝጸልኦ። ጎይታ ንኸምዚኦም ዓይነት እዩ ጸሊእዎም። እምበር ምስ ሓጥኣን ንሓጥኣን ዘፍቅር፣ ምስ መናዝር ይበልዕን ይሰትን ዝተባህለ ጎይታ እዩ ዘለና ኣሕዋተይ። ድኻምና ይፈልጦ እዩ። ድኻምኪ ይፈልጦ እዩ ጎይታ። ውድቀትካ እግዚኣብሔር ይፈልጦ እዩ። ኣይገድስካ። እግዚኣብሔር ተነሲሕካ ተተመሊስካ እኹል እዩ። ሰባት እንታይ ይብሉኒ ኣይትበል። እግዚኣብሔር ዝብለካ ነገር የገድስካ። ሰባት እንታይ ይብሉኒ ኣይትበሊ። እግዚኣብሔር ዝብለኪ የገድስኪ። ተሓታትነትካ ኣብቲ ልዑል ጥራይ ግበሮ። ስለዚ ኣብ ቅድሚ ሰብ እትነብሮ ኣብ ቅድሚ እግዚኣብሔር ንበሮ። እቲ ብሕቡእ ትነብሮ ብግህዶ ንበሮ። ክልተ ህይወት ኣይሃልኺ፣ ክልተ ህይወት ኣይሃልኻ ሓወይ። ሓደ ህይወት። ብደገ ዝርእይዎ ኣሕዋትና ብውሽጢ ንነብሮ ሓደ ይኹን። ጎይታ ይደግፈና። ጎይታ ስለዚ ንግሆ ነኽብረካ ኣለና። ስለ ሓድሕድና ተመስገን፣ ስለ ቃልካ ተመስገን፣ ስለ መንፈስካ ተመስገን። እግዚኣብሔር ክንልወጥ ንዓኻ ክንመስል ክትድግፈና፣ ካብ ግብዝና ርእስና ክትሕልወና ኣባኻ ንምሕጸን ኣለና። ከም እግርና እግዚኣብሔር ልብና ይኹን፣ ከም ኣፍና ልብና ይኹን። እግዚኣብሔር ዝለዋወጥ ህይወት ከይህልወና ሓልወና። እግዚኣብሔር ካብቲ መስመር ከይንወፅእ ኩሉ ሳዕ ኣዘክረና። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጸሎት ዘይብልካ፣ ክብሪ ዝግባእካ በይንኻ ኢኻ። በቲ ተፍቅሮ ወድኻ ብስም የሱስ ክብሪ ንበካ። ጎይታ ክብሪ ሃቦ። ጎይታ ባርኩም። የሱስ ጎይታ እዩ።